ዙር ቱርኪ 2014 ብሰንበት 4 ግንቦት ኣብ ከተማ ኢስታንቡል ብዝተኻየደ ሻምናይ ናይ መወዳእታን መድረኽ ከም ዝተዛዘመ ተፈሊጡ። እዚ መድረኽ እዚ እንግሊዛዊ ኣዳም ያትስ እዩ ተዓዊቱሉ። ነቲ ናይ መዛዘሚ መድረኽ ማለት ሻምናይ መድረኽ ድማ እንግሊዛዊ ሓያል ቮላቺስታ ማርክ ካቫንድሽ ተዓዊቱሉ ኣሎ። ማርክ ካቫንድሽ ካብ ሸሞንተ መድረኻት ኣብ ኣርባዕተ ብምዕዋት ኣብዚ ናይ ሎሚ ዓመት ብፍሉይ ደሚቑ ዝወፀ ተቐዳዳማይ ኮይኑ ኣሎ። ኣብዚ ውድድር እዚ ብሉፅ ውፅኢት ከመዝግብ ዝቐነየ ኤርትራዊ መርሃዊ ቅዱስ ኣብ ሓምሻይ መድረኽ ዘጋጠመ ማህሰይቲ ኢድ ከይኣክል ኣብዚ ናይ መዛዘሚ ናይ ከተማ መድረኽ ክዛዘም 30 ኪሎ ሜትር ምስ ተረፎ ወዲቑ ስለ ዝተሃስየ ከም ዘቋረፀ ተፈሊጡ። ዳይሬክተር ክለብ MTN ኪቤካ ማኔላ ላካምቤ ነቲ ድሕሪ እቲ ውድድር ምዝዛሙ ኣብ ዝሃቦ መግለጺ ጋንቶም ዕድል ከም ዘይገበረት ምውዳቕ መርሃዊ ኣብ ውፅኢት ኣመና ከም ዝሃሰያ ድሕሪ ምግላጽ ኣብ ዝቕጽል መዓልትታት ንመርሃዊ ናብ ንቡር ንምምላሱ ሓኻይም ጋንቶም ከቢድ ስራሕ ይጽበዮም ከም ዘሎ ገሊጹ። እንግሊዛዊ ወዲ 21 ዓመት ኣባል ክለብ ኦሪካ ግሪኒች ኣዳም ያትስ ብውህሉል ግዜ 30 ሰዓትን 26 ደቂቕን 22 ካልኢትን ንዙር ቱርኪ 2014 ክዕወተሉ እንከሎ ሊቱዌንያዊ ሬን ታማራ ካልኣይ፣ ፈረንሳዊ ሮማን ሃርዲ ድማ ሳልሳይ ደረጃ ብምሓዝ ኣብ መድረኽ ደይቦም። ዝሓለፈ ዓመት ንዝተኻየደ ዙር ቱርኪ 2013 ኤርትራዊ ተቐዳዳማይ ናትናኤል ብርሃነ ካብ ክለብ ዩሮፕ ካር ከም ዝተዓወተሉ ይዝከር።